ናብዚ ዓዲ ምስ መጻኹም ንዓኹም ዝመስሉ ሰባት፣ ሕልሚ ዘለዎም ሰባት ክትራኸቡ ኣለኩም ማለት እዩ። ምክንያቱ እዚ ዓዲ መጺኻ ኩሉ ግዜ ናብ ቀዳማይ ዓለም ክትመጽእ ከለኻ ኩሉ ሰብ ይዕወት ማለት ኣይኮነን፣ ወይ ከዓ ኩሉ ሰብ ጥዑም ናብራ ይነብር ማለት ኣይኮነን። ብዝተፈላለየ መንገዲ ብዓርከ መሓዛ ድዩ ወይ ከዓ ብዝተፈላለየ ማለት እዩ ግዚኡ ዌስት ዝገብር ሰብ ኣሎ፣ ወይ ከዓ ንዓኻ ዝልክመካ ሰብ ኣሎ ማለት ወይ ከዓ ናይዚ ቀዳማይ ዓለም ወይ ናይ ካናዳ ገለ ከዓ የባላሽወካ እዩ ማለት እዩ። ከምኡ ዝተፈላለዩ ማለት እዩ ዘይነበረካ ባህሪ ተጥሪ ወይ ናብ ዘይተፈለየ መስተ ትኸይድ ገለ ትኸይድ ገለ ማለት እዩ። ሶ ክትቅየር እንዳደለኻ ከለኻ ብኻልእ ክትሰሓብ ትኽእል ኢኻ። ሶ ከምታ ንስኹም ደሊኹም ክትልወጡ መፂኹም ዘለኹም ከምኡ ዓይነት መካየድቲ እንድሕር ጌርኩም ከዓ ሓደ ካብቲ ዝጠቕመኩም ማለት እዩ። ንኩሉ ሰብ ከዓ ደሽክዖ፣ ንኩሉ ሰብ ክብል ከለኹ ብፍላይ ንመንእሰያት ማለት እዩ የስክዓካ እዩ። ምክንያቱ ዓርከ መሓዛ መተዓብይቲ ገለ ደባል ስለ ዘሎ እታ ነገር እሳ ከዓ ንዓኹም ሕልሚ ዘለኩም ሰባት እንድሕር ኮይንኩም ንዓኹም ዝመስል ሰብ ማለት እዩ። ድቃለስ ላዕልን ታሕትን ድብል ማለት እዩ። ንጎ ምሸት እናበለ ድሰርሕ ክልወጥ ድፅዕር ሰብ ሕልሚ ዘለዎ ሰብ ክተጥርዩ ኣለኩም ኣብዚ ዓዲ። ምሳኹም ዘለኹ ናሆይ ማለት እዩ። ናይ ሎማዓንቲ መደበይ ትኸውን ዘላ ከዓ ናብ ካናዳ ትመፁ ሰባትን ኣብ ካናዳ ከዓ ፀኒሕኩም ዘለኹም ከባቢ ዓመት፣ ዓመትን ገለን ከምኡ ከዓ ዓመት ዘይመላእኩም ሓደሽቲ ከዓ ማለት እዩ። ኣብዚ ዓዲ መፂኻ ቁሩብ ናይቲ ዓዲ ከም ትፈልጡ ሲስተም ንክትለምዱ ብፍላይ ካብ ኣፍሪቃ ድመፃኻ ኣትሊስት ካብ ኤሮጳ ድመፃኻ እንድሕር ኮይኑ ደሓን እዩ። ግን ካብ ኣፍሪቃ ድመፃኻ እንድሕር ኮይኑ ቁሩብተይ ንፈልጦ ኢና፣ ካብኣ ጀሚርካ ዘይፈልጦ ሰብ የለን። ግን ናይ ሎማዓንቲ መደብ ሓሙሽተ ዘዳለኹውን ካብ ኣፍሪቃ ክንመፅእ ከለና ክንዳለወሉ ዘለና ወይ ከዓ ኣብዚ ዓዲ ከዓ እንድሕር ኣሸጊራና ወይ ዘይፈለጥናየን እንድሕር ኢልኩመን ከዓ ረኣይዋ ክጠቕመኩም እያ ድብል ተስፋ ኣለኒ። ብፍላይ ቀንዲ እቶም ካብ ኣፍሪቃ ትመፁ ሰባት ማለት ወይ ከዓ ንክትመፁ ትዳለዉ ዘለኹም ማለት እዩ ክጠቕመኩም እዩ ድብል ተስፋ ኣለኒ። ናብ ናይ ሎማዓንቲ መደበይ ክንኣቱ ኢና ማለት እዩ። ከምቲ ኩሉ ግዜ ድብለኩም ናብዛ ቻናል እዚኣ ትመፁ ክትመሃሩ ወይ ከዓ ጠቓሚ ቪድዮ ንክትረኽቡ ኢኹም ማለት እዩ። ፕሊስ ብፍላይ ኣብ ካናዳ ዘለኹም ከምኡ ከዓ ኣብ ኤድመንተን ዘለኹም እንድሕር ሃለኹም ንዓና ተመኩሮ ኣለና ከምኡ ከዓ ንሕብረተሰብና ትሕግዝ ሓበሬታ ኣለና ትብልዎ እንድሕር ሃሊኩም ሶሻል ሚድያ ናትኩም ዘይትጥቀምሉ እንድሕር ኮይንኩም እስል ክትጥቀምሉ ተስፋ ይገብር። ተጠቀምሉ ሶሻል ሚድያኹም ዘሎ ሓበሬታ ናይ ካናዳ ይኹን ወይ ከዓ ልምድታትኩም ንሕብረተሰብና ነካፍል ማለት እዩ። ምክንያቱ ሕብረተሰብና ካብቲ ካልእ ሕብረተሰብ ክትሪኦ ከለካ ቁሩብተይ ድሕር ዝበልና ኢና ዘለና ከምኡ በብወገንና ማለት እዩ። ንሓደ ሰብ ገለ እንድሕር ሃልይዎ ተዘላቶ ነገር የካፍላ ከምኡ ዝተፈላለዩ ማለት እዩ። ምክንያቱ ከምቲ ኩሉ ግዜ ዝብሎ ኣነ ዘለኒ ንዓይ ተመክሮ ውሕድ ዝበለ እዩ ዓዲ ምክንያቱ 2 ዓመት እየ ገይረ ዘለኹ። ግን ዝረኣኽዎ ነገር እንታይ ኣሎ ኩሉ ሰብ ዘለዎ ሓበሬታ ኣይቀያየርን እዩ ተዘይተጋግየ ከምኡ ድብል እምነት ኣለኒ። ምክንያቱ ዝረኣኽዎ ንዓይ ዘይረኸብኩ ቀልጢፈ ሓበሬታ ነይሩ ከምኡ ከዓ ሕፅረታት ኢንፎርሜሽን ነይሩ ምስ ሰብ ዋላ እናተራኸብካ ሰብ ዘለዎ ነገራት ኣይነግረካን እዩ ማለት እዩ። እሱ ስለ ዝረኣኹ ኣነ ካብተን ዘለዋኒ ተመክሮ ከምኡ ከዓ ዝረኣኽዎ ነገር ካብቶም ኣብዚ ዓዲ ነዊሕ ዝገበሩ 10 20 ዓመት ዝገበሩ ሰባት ኣለዉ። ምስኦም ተራኺበ ሻሂ ክሰቲ ከለኹ የዕልሉኒ ይብሎም እቲ ናቶም ተመክሮታት። ካብቲ ናቶም ተመክሮ ከዓ ኣነ ዝረኸብኩ ንዓይ ዝጠቐመኒ ንዓኹም የመሓልፈሎም ነቶም ሓደሽቲ ከምኡ ካብዚ ዓዲ ቁሩብተይ ሲስተማት ንክለምዱ ዘሸግሮም ሰባት ማለት እዩ። ከም ዝብለኩም ናብዛ ቻናል እዚኣ ትመፁ ከምኡ ክትመሃር ስለ ዝኾነ ፕሊስ ሳብስክራይብ ግበሩ። እቶም ሳብስክራይብ ዘይገበርኩም ከዓ ሳብስክራይብ ተገበርኩም ፀገም ዝበሃል የብሉ ምክንያቱ ኣየኽፍልኒ ድብል እምነት ኣለኒ ማለት እዩ። ከም ዝበልኩኹም ዘረባ ከይመሃልኩም ናብ መደበይ ክኣቱ ማለት እዩ። ናይ ሎማዓንቲ ካብ ኣፍሪቃ ናብዚ ዓዲ ክትመፁ ኩሉ ግዜ ካብ ኣፍሪቃ ናብዚ ዓዲ ክትመፁ ከለኻ ኩሉ ሰብ ክዳሎ እዩ ዝደሊ ግን ብዝተፈላለየ መንገዲ እንዳ መኪና ነዲና ወይ ከዓ ቢዚ ኮይንና እንዳበልና ከይተግበርና ንመፅእ ድበልኩን ንዓይ ከዓ ዝጠቕማኒ ኣብዚ ዓዲ ግን ከይሓዝክዎን ዝመፃኹ ዝብለን ኣለዋ። ካብን ክነግረኩም እየ ምሳይ ፅንሑ ማለት እዩ። ብፍላይ እታ ሓምሸይቲ ቁሩብተይ ክትጠቕመኩም እያ ካብ ኩለን ዝበለፀት ዝብል እምነት ኣለኒ። እዛ ቪድዮ ክትውድዋ ተስፋ ይገብር ማለት እዩ። ቀዳመይቲ ኢለ ኩሉ ግዜ እዛ ቅምጣ እንታይ ኣላ ንኩሉ ሰብ ከዓ ትጠቅም ኩሉ ሰብ ክገብራ ይደሊ እሞ ከይገበራ ድመፅእ ከዓ ገለገለ ሰብ ከምዚ ከማይ ከዓ ንጅምራ ንቋርፅ ገለ ዝነበርና ከዓ ኣይንሰኣን ኢና ማለት እዩ። እታ ቀዳመይቲ ከምዚ ኩሉ ሰብ ድብላ ቋንቋ እያ ትኸውን ዘላ ማለት እዩ። ቋንቋ ኣብዚ ዓዲ ከም ዝፈልጥ ኣብ ካናዳ ክልተ ዓይነት ቋንቋ እዩ ዘሎ፣ ኢንግሊሽ ኤንድ ፍራንች ማለት እዩ። መብዛሕትኡ ብሓበሻ ገለ እንድሕር ርኢናዮ እኮ ብዛዕባ ፍራንች ገለ ፀቒጥና ክነፅንዕ ወይ ክንመሃር ንብል የለናን ማለት እዩ። ኣትሊስት ኣብ ዝተፈላለዩ ከተማታት ኣብ ፍራንች ኣብ ቁርትያ ፍራንች ገለ ዘለዎ ስለ ዝኾነ ናብኡ ዝኸይድ ሰብ ከፅንዕ ወይ ከዓ ክመሃር ይደሊ እዩ ማለት እዩ። ኣብዚ ናይ ኢንግሊሽ ከተማታት ዘለና ገለ ግን ብዛዕባ ፍራንች ኣይጨነቐናን እዩ ማለት እዩ። ግን ከም ዝብለኩም ኣብ ካናዳ ክልተ ዓይነት ቋንቋ እዩ ዘሎ ማለት እዩ። ቀንዲ ግን ፀቒጥና ክንመሃሮ ዘለና ወይ ሒዝናዮ ክንመፅእ ኣትሊስት ማለት እዩ ቤዚክ ማለት እዩ መሰረት ቁሩብተይ ንስራሕ ክንከይድ ከለና ኢንተርቪው ጌርና ንረዳድኣሉ ከምኡ ከዓ ብዝሓሸ ከዓ ፅቡቅ ጌርና ፈሊጥናዮ ተረዲናዮ ፕሮናውንሴሽን ናይ ፃዓዱ ኣፅኒዕና እንድሕር መፂና ከዓ ኣብዚ ዓዲ ከዓ በቃ ፀገም ዝበሃል የብሉ ንክትለምዱ ማለት እዩ። ካብ ሓበሻ ወይ ካብ ኤርትራዊ ከማን ሓበሬታ የድልየካን እዩ። ዝኾነ ፃዕዳ ረኪብካ ካብኡ ክትረክብ ትኽእል ኢኻ ሓበሬታ ማለት እዩ። እዛ ቋንቋ ክትብል ቃል መብዛሕትኡ ሰብ ገይርዋ ክመፅእ ዝደሊ ግን መብዛሕትኡ ሰብ ኣይገብራን እዩ። ፀቒጥኩም ክትፈልጥዋ ኣለኩም ኣብዚ ዓዲ መብዛሕትኡ ሰብ ምስ ሞይኡ ምስ ትምህርቱ ትምህርቲ ካልኣይ ካልእ ኤክስፔሪንስ ክህልዎ ማለት እዩ። ቋንቋ ግን ክትሽገር ኢኻ ማለት እዩ። ኣትሊስት ወላ ትዛረብ እንዳሃለኻ እቲ ናቶም ፕሮናውንሴሽን የሸግረካ እዩ ማለት እዩ። ሶ ኣብ ቋንቋ ደረጃኹም ከተመሓሹ ኣለኩም ፕሊስ ማለት እዩ። ብዝተኻለኩም መጠን ወላ ካብ ካልእ ወፃኢ ቋንቋ እንድሕር ፀቒጥኩም ተማሂርኩም ጎኒ ጎኒ ወላ ስራሕኩም ገለ እንድሕር ሃሊኩም፣ ብፍላይ ኣብ ሰዓት እዚ ኣብ ዩቱብ ኣቲኻ ብእንግሊሽ ዘይምህር ሰብ የለን። ኣብኡ ሰርች ኢልካ ዝድላይካ ክትመሃር ትኽእል ኢኻ ማለት እዩ። ወላ ቤት ትምህርቲ ኣይትኸይድ ግዜ እንተዘይሃሊካ ማለት እዩ። ግዜ እንድሕር ሃሊካ ግን ከይድካ ተተማሃርካ ፅቡቕ ድብል እምነት ኣለኒ። ፕሊስ ክትመፁ ከለኹም ኣብዚ ዓዲ ቋንቋ ተማልኡ ማለት እዩ። ቋንቋ ሓጋዚ ንኩሉ ሰብ ከዓ ደፀግሞ ትሒዝዎ ድይመፅእ እቲ ንመፅእ ከዓ ድጥቀመሉ ማለት እዩ። ፕሊስ ሓጋዚ እዩ ቋንቋ። ቋንቋ ሒዝኩም ምፁ ማለት እዩ። ናይ መጀመርያ እዚኣ ትመስል ማለት እዩ። ካልኣይ ከዓ ናብዚ ዓዲ ምስ መፃኹም ንዓኹም ዝመስሉ ሰባት፣ ሕልሚ ዘለዎም ሰባት ክትራኸቡ ኣለኩም ማለት እዩ። ምክንያቱ እዚ ዓዲ መፂኻ ኩሉ ግዜ ናብ ቀዳማይ ዓለም ክትመፅእ ከለኻ ኩሉ ሰብ ይዕወት ማለት ኣይኮነን፣ ወይ ከዓ ኩሉ ሰብ ጥዑም ናብራ ይነብር ማለት ኣይኮነን። ብዝተፈላለየ መንገዲ ብዓርኪ መሓዛ ድዩ ወይ ከዓ ብዝተፈላለየ ማለት እዩ ግዚኡ ዌስት ዝገብር ሰብ ኣሎ፣ ወይ ከዓ ንዓኻ ዝልክመካ ሰብ ኣሎ ማለት፣ ወይ ከዓ ናይዚ ቀዳማይ ዓለም ወይ ናይ ካናዳ ገለ ከዓ የባላሽወካ እዩ ማለት እዩ። ከምኡ ዝተፈላለየ ማለት እዩ። ዘይነበረካ ባህሪ ተጥሪ ወይ ናብ ዘይተፈለየ መስተ ትኸይድ ገለ ትኸይድ ገለ ማለት እዩ። ሶ ክትቅየር እንዳደለኻ ከለኻ ብኻልእ ክትሰሓብ ትኽእል ኢኻ። ሶ ከምታ ንስኹም ደሊኹም ክትልወጡ መፂኹም ዘለኹም ከምኡ ዓይነት መካየድቲ እንድሕር ጌርኩም ከዓ ሓደ ካብቲ ዝጠቕመኩም እዩ ማለት እዩ። ንኩሉ ሰብ ከዓ ደሽክዖ፣ ንኩሉ ሰብ ክብል ከለኹ ብፍላይ ንመንእሰያት ማለት እዩ የስክዓካ እዩ። ምክንያቱ ዓርከ መሓዛ መተዓብይቲ ገለ ደባሪ ስለ ዘሎ እታ ነገር እሳ ከዓ ንዓኹም ሕልሚ ዘለኩም ሰባት እንድሕር ኮይንኩም ንዓኹም ዝመስል ሰብ ማለት እዩ። ድቃለስ ላዕልን ታሕትን ድብል ማለት እዩ። ንጎ ምሸት እናበለ ድሰርሕ ክልወጥ ድፅዕር ሰብ ሕልሚ ዘለዎ ሰብ ከተጥርዩ ኣለኩም ኣብዚ ዓዲ ማለት እዩ። ምክንያቱ መብዛሕትኡ ሰብ ይጋገ እዩ ማለት እዩ። ኣትሊስት ምስ ግዜ ይዕረ ገለ ይኸውን፣ ግን ኣብቲ መጀመርያ ሰብ ነገር ዓሻ ኣብዚ ዓዲ ነዊሕ ይርእዩ ከላምደኒ ወይ ከላልየኒ ዓዲ ገለ ኢልካ ዓርከ ትሕዝ ወይ ገለ ትሕዝ፣ ግን ከይፈተኻ ናብቲ ናቱ መንገዲ ትኣቱ፣ ግን ኢልካ ኢልካ ትባላሾ ኢኻ ማለት እዩ። ሶ ርኣ ዘለዎ ንዓኹም ዝመስል ሰባት ተራኺብኩም ምስኡ ንክትቅየሩ ይህን ሚህን ትበሃሉ። ከመይ ጌርካ ሓደ ነገር ትጅምር፣ ከመይ ጌርካ ቢዝነስ ዲኻ ወይ ከመይ ጌርካ ዝሓሸ ስራሕ ወይ ዝሓሸ ሞያ ተማሂርካ ወይ ኣበይ ከም ትመሃር ረኺብካ ካብቲ ዓርክኻ ዲኻ መሓዛኻ ገለ እሱ ክሕግዘካ ይኽእል እዩ። ከምኡ ከዓ ምስኡ ኮይንካ ክትልወጥ ወይ ምስኡ ኮይንካ ቲም ፈጢርካ ኣብ ሓደ መደምደምታ ክትበፅሕ ትኽእል ኢኻ ትብል እምነት ኣለኒ ማለት እዩ። ቀዳማይ ዓለም ጥራይ መፂኻ ክትልወጥ ኢኻ ወይ ገለ ኣይኮነን ማለት እዩ። ኩሉ ሰብ ኣትሊስት ያ ኣይ ኖው ኩሉ ሰብ ክልወጥ እዩ ድመፅእ፣ ግን መካየድትኻ ከዓ ኣብ ከባቢኻ ዘለዉ ሰባት ተዘይ ኣፀቢቕካ ከዓ ከም ንፈልጦ ተታሒዝካ ህልም ስለ ዝኾነ መካየድቶም ከተፀብቑ ድብል እምነት ኣለኒ። ነዚኣ ትመስል ካልኣይቲ ከዓ፣ ካልኣይቲ እንታይ ኢለኩም ኣለኹ? ኣብዚ ዓዲ ምስ ኣተኻ፣ ኣብዚ ቀዳማይ ዓለም ዝመጣኻ ጎኒ ጎኒ ምሳኻ እቶም ምሳኻ ካብ ገዛኻ ጀሚርካ እቶም ወፂኻ ወይ መሳርሕትኻ ገለ ከፀብቐልካ ክትፅዕር ኣለካ። ወይ መሳርሕትኻ ከዓ ተዘይ ኣፀቢቐልካ ከዓ መካየድትኻ ሰብ መሳሲትካ ገለ ከዓ ጥዑማት ሰባት ወይ ንፉዓት ሓለምቲ ሰባት ወይ ክልወጡ ዝደልዩ ሰባት እንድሕር ኮይኖም ዝሓሸ እዩ ማለት እዩ። ከምኡ ዓይነት ሰባት ክትረኽቡ ኣለኩም ማለት እዩ። ሳልሰይቲ ከዓ ኣብዛ ዓዲ መፂኣ ቁሩብ ተሸግረካ እንድያ ናይ ኮምፒውተር ማለት እዩ። ኮምፒውተር ብጣዕሚ ኣሸጋሪ ኣብዚ ዓዲ። ኣሸጋሪ ክብለኩም ከለኹ መጀመርያ ናብዛ ዓዲ ምስ መፃኹም፣ ቅድሚ ምምፃኹም ናብዛ ዓዲ ኮምፒውተር ስኪልኩም ክትመሃሩ ኣለኩም። ከምኡ ከዓ ሒዝኩም ክትመፁ ኣለኩም ሞያ ናይ ኮምፒውተር ማለት እዩ። ኣትሊስት ፅቡቅ ጌርኩም ኮምፒውተር ዋላ ኣይትፍለጡ፣ ግን ካልእ ይትረፍ ኣብ ኮምፒውተር ኣቲኻ ኮምፒውተር ሎጊን ኢልካ ኣቲኻ ኢሜይል ምፅሓፍ ገለ መለ፣ ምክንያቱ ኣብዚ ቀዳማይ ዓለም ንመብዛሕትኡ ሰብ ዘይሸግሮ ማለት እዩ። ኣትሊስት ኩሉ ሰብ እዩ ኣይ ኖው ከም ናትና ሕብረተሰብ ክትሪኦ ከለኻ ከዓ ኣብ ኮምፒውተር ዝነበረና ስኪል ኩሉ ሰብ እዩ ከምዚ ላይክ ብኮምፒውተር ሳይንስ ዝወደ ወይ ከዓ ናይ ዕድል ነገር ከዓ ኣብ ገዝኡ ኮምፒውተር ዝነበረቶ ወይ ላፕቶፕ ገለ ወይ ከዓ ንፉዕ ሰብ ኮይኑ ኣብ ኢንተርነት ገለ ዝጎራጉር ማለት እዩ። ናብ ጥቕሙ ክልውጥ ዝፍትን ሰብ ዝነበረ ኣትሊስት ኣለዎ ቁርብተይ ማለት እዩ። መብዛሕትኡ ሰብ ክትሪኦ ከለኻ ግን ናይ ኮምፒውተር ስኪል ቁርብተይ ትሕት ዝበለ እዩ። ኣነ ንባዕሉ ከምኡ ማለት እዩ። ብዙሕ ኣይክእልን እየ ነይረ፣ ግን ነይርኒ ገለ ቤዚክ ማለት እዩ። ኣብዚ ዓዲ መፂኻ ኣመሓይሸዮ፣ ከምኡ ላፕቶፕ ኮምፒውተር ገለ ገዚእኻ ኣብ ገዛይ እቲ ናተይ ኣመሓይሸዮ ማለት እዩ። ስለ የመሓይሸዮ ዘለኹ ማለት እዩ። ከምቲ ንፈልጦ ኩሉ ግዜ ናይ ኮምፒውተር ሞያ ኣይውዳእን እዩ፣ ቁርብተይ ክብድ ስለ ዝበለ ማለት እዩ። ግን ኣትሊስት ናይ ኮምፒውተር ሞያ ሒዝኩም እንድሕር መፂኹም ኣብ ኢሜይልኩም ዝለኣኸልኩም ነገር ኣይ ኖው ብሞባይልካ ክትጥቀም ትኽእል ኢኻ፣ ግን ናይ ኮምፒውተር ስኪል ኩሉ ማለት እዩ። ኣብዚ ዓዲ ንባዕሉ ብኮምፒውተር ዝስራሕ ስራሓት ኣብ ብዙሕ እዩ ዘለዎ ማለት እዩ። ከምዚ ንፈልጦ ግን ሞያ ናይ ኮምፒውተር ስለ ዘይብልና እሱ የፀግመና እዩ ኣብዚ ዓዲ ማለት እዩ። ሶ ናብዚ ቀዳማይ ዓለም ወይ ከዓ ናብ ካናዳ ክንመፅእ ከለና ኣትሊስት ናይ ኮምፒውተር ሞያ ሒዝና ንመፅእ ኣለና ማለት እዩ። ምክንያቱ ክሕግዘና እዩ። መብዛሕትኡ ሰብ ግን ናይ ኮምፒውተር ኣይብል ኣይ ሒዙ ይመፅእ፣ ግን ሒዝካ እንድሕር መፂኻ ከዓ ሓጋዝን ከምኡ ከዓ ጠቓምን እዩ ዝብል እምነት ኣለኒ። ሳልሰይቲ እንታይ ኢለኩም ኣለኹ? ሞያ ናይ ኮምፒውተር ሒዝና ንመፅእ ኣለና ማለት እዩ። ብዝተኻእለ መጠን ወይ ኣብ ገዛና ዲና ኮምፒውተር ገዚና ወይ ከዓ ኣሎ ከም ዝበልኩም ትመሃር ኢኻ ካብ ዩቱብ ኣቲኻ ማለት ተዘይኮይኑ ከዓ ከይድካ ቤት ትምህርቲ ከዓ ተማሂርካ ገለ ማለት ኣትሊስት ከዓ ከምኡ ከዓ ሰርቲፊኬት ናይ ኮምፒውተር ሒዝካ እንድሕር መፂኻ ዝፀብቕ ኣብዚ ዓዲ ማለት ይሕግዘካ ማለት። ራብዐይቲ ከዓ እንታይ ኢለ ኣዳልያ ዘለኹ? እታ ራብዐይቲ ከዓ ናብዛ ዓዲ ምስ መፃኻ ከማኻ ሕብረተሰብ ማለት እዩ ሓበሻ ክትረክብ ኣለካ። ካልእ ይትረፍ እቲ ናትካ ሓበሻ ኩሉ ሰብ ከምቲ ኣነ ዝሰምዖ ኣብዚ ዓዲ ዕጉብ ኣይኮነን ገለ። ግን ከም ናትካ እቲ ናትካ ሕብረተሰብ እንድሕር ረኺብካዮ ኣትሊስት ክሕግዘካ እዩ ገለ ገለ ነገራት ማለት እዩ። ወላ እንተዘይሓገዘካ ግን ከማኻ ሕብረተሰብ ስለ ዝኾነ ኣብቲ ናቱ ኮሚኒቲ ኣሎ ድዩ የለን ኣብዚ ዓዲ ወይ እቲ ኮሚኒቲ ተራኺብካ ምስ ዓዲ ነዚ እቲ መንግስቲ ናይ ካናዳ ነቲ ኮሚኒቲ ድህቦ ኦፖርቹኒቲታት ኣሎ ማለት እዩ። ከምዚ ናይ ኮሚኒቲ ፕሮሰስ ድዩ ወይ ከዓ ናይ ቸርች ገለ ድበሃል ኣሎ ማለት እዩ። ኣብ ኮሚኒቲ ከምኡ ከዓ ቸርች ምክንያቱ እቲ ናትካ ሕብረተሰብ ሓበሻ ስለ ዝፅንበር ማለት እዩ። ከምኡ ከዓ ንሕና ዕድኛ ከምኡ ከዓ ናትና ፅቡቅ ነገር እንታይ ኣሎ ናይ ኢትዮጵያውያን ከዓ ስለ ዝበሃል ዘሎ ከምኡ ከዓ ናይ ኢትዮጵያውያን ኬድካ ከዓ እቲ ዘሎ ነገራት ከዓ ዝከኣል እንድሕር ኮይኑ ኣይኖ ይከኣል እዩ ግን ኮይድካ ምስኦም ኬድካ ከዓ ትፅንበር ናቶም ኦፖርቹኒቲ ከዓ ክትጥቀመሉ ትፍትን ማለት እዩ። ዝከኣል እንድሕር ኮይኑ ፅቡቅ ገይሩ እንታይ እንታይ የድልየካ ኬድካ ትረኽቦም ኤንሜን ትበሃል እንታይ የድልየካ ምስኦም ትገብሮ ነገራት እንድሕር ሃልዩካ ክጠቕመካ እዩ። ብዛዕባ እንታይ እየ ዝዛረብ ዘለኹ? ብዛዕባ እቲ ናትና ሕብረተሰብ እየ ዝዛረብ ዘለኹ ማለት እዩ። ከምኣ ትገብሩ ኣለኩም። እዛ ራብዒት እንታይ ኢለኩም ኣለኹ? ምስ ናትና ሕብረተሰብ ተራኺብካ እንታይ እንታይ ዕድላት ኣለዎ ምስኡ ከዓ ማለት እዩ። እንታይ እታ ጌጋ ክንደይ ዘይነግረካ ጌርካ ትወስዶ ማለት እዩ። ግን ኩሉ ሰብ ኣይኮነን ከዓ ማለት እዩ። ንፉዓት ኣለዉ። ብፍላይ ኬድኩም ናብ ዩቱብ ኣብ ካናዳ ዘለዉ ዩቱብ ዝጥቀሙ ሰባት እንድሕር ኢልኩም ቸክ ጌርኩም ኣለዉ ንፉዓት ብዝተፈላለየ ዜናታት እንዳወፁ ድህቡ ማለት እዩ። ከምኡ ከዓ ዘሎ ሓበሬታ ንክህቡ ዝፍትኑ ሰባት ኣለዉ ማለት እዩ። ግን ንሕና እዞም ደይህቡ ደይኮነ ሪኦም ነቶም ዝህቡ ንፉዓት ሰባት ረኺብካ ንዖም ብዝተፈላለየ ከማት ዋላ ዩቱበራት ኣለዉ ከምዚ ብዙሕ ፎሎወርስ ወይ ሳብስክራይበርስ ዘለዎ ማለት እዩ። ንዖም ከዓ ዝፅሕፉሎም ማለት እዩ። ተመሊሶምልኩም ፅቡቅ፣ ተዘይመሊሶምልኩም ከዓ ኩሉ ፅቡቅ ማለት እዩ። ምክንያቱ ኣነ ይፍትን ነይረ፣ ምክንያቱ ድሌት ስለ ዝነበረ ንክትልወጥ ወይ ከዓ ንክትቅየር ግድን ክትረኽቦም ኣለካ ኣብዛ ዓዲ ማለት እዩ። እቶም ብኣካል ትረኽቦም ድሕር ተዘይነጊሮም እቲ ሓበሬታ እቶም ሶሻል ሚድያ ዝጥቀሙ ወይ ክህቡ ዝፍትኑ ምስኦም ኮይንካ ይህን ሜን ክትበሃል ትደሊ እሞኒ እንተዘይመሊሶምልካ ግን ምክንያቱ ወላ ሓንቲ ግዜኦም ኢኻ ስለ ግዜኦም ዝኾነ ተኽብረሎም ማለት እዩ። ክረኽቡኻ ይደልዩ ማለት እዩ። ግን ብዝተኻእለ መጠን ናብዛ ዓዲ ምስ መፃና እቲ ናትና ሕብረተሰብ ኣብ ከባቢና ዘሎ ረኺብና ምስኡ ይህን ሜን ምባል ኣገዳሲ እዩ ድብል እምነት ኣለኒ። ደስ ሓበሻ ደኣ ከምዚ ኢልና ደይምንዓቕ ማለት እዩ። እንታይ ኢልኩም ኣለኹ ራብዒቲ እዛ ምስ ሕብረተሰብካ ኮይንካ ትራኸባ ብጣዕሚ እያ ፅብቕቲ። ምስ ሕብረተሰብና ንራኻኸብ ይህን ሜን ንበሃል እንታይ የድሊ ሓገዝ ገለ ድብል ከዓ ማለት እዩ። እቲ ሕማቕ ነገር ገዲፍና ማለት እዩ። እቲ ምውጋን ገዲፍና ያ ብዛዕባ እንታይ ኢና ንቕይር ንዕልል ኣለና ብዛዕባ ራእይ እቲ ናትና ኣብዛ ዓዲ ክንገብሮ ዘለና ነገራት ክሕግዘና ስለ ዝኽእል ማለት እዩ። ሶ እቶም ኣብዛ ዓዲ ዘለና ምስ ናትና ሰብ ንራኸብ ይህን ሜን ንበሃል። እቶም ካብ ኣፍሪቃ ንመፅእ ከዓ ብዛዕባ ኣብዛ ዓዲ ምስ መፃና ከዓ ከምኡ ድሕግዙና ምስቶም ናትና ሕብረተሰብ እናተራኸብና ቀስ ብቀስ ኢኻ ምስ ካልእ ሕብረተሰብ ክትራኸብ ከዓ ማለት እዩ። ምክንያቱ እቲ ናትካ ባህሪ ኣሎ፣ ዘዕበየካ ነገር ኣሎ፣ ገለ ኣሎ ገለ ብኸምኡ ምስቲ ናትካ ሕብረተሰብ ኮይንካ ኢኻ ተዕብዮ ማለት እዩ። ሓምሸይትን ናይ መወዳእታን ከዓ ኢለ ኣዳልያ ዘለኹ ከዓ ኣብዛ ዓዲ ምስ መፃኹ ዝሰምዓ ዘለኹ ስቲል ከዓ መዓስ ከም ትውዳእ ዘይፈልጣ ማለት እዩ። እታ ነገር እሳ ማለት እዩ። እንታይ እንተ ኢልኩምኒ ንኩልኩም ኣብዚ ዓዲ ብፍላይ ዘለኹም ክትሕግዘኩም እያ። ከምኡ ከዓ ከም ትመፁ ከዓ ማለት እዩ። ምክንያቱ ናይ ብዙሓት ጌጋ ዝሪኣ ዘለኹ ሓበሻ ትብል ቃል ማለት እዩ። እዛ ሓበሻ ትብል ቃል ፕሊስ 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 ነጥፋ እያ ማለት እዩ። ምክንያቱ ሓበሻ ክትብል ከለካ ላይክ ንካልእ ሕብረተሰብ ክትረክብ ኢኻ። ካብ ሕጂ ኣነ ብዛ ዓዲ ምስ ብዙሓት ኣለኹ ማለት ክዛረበሎም ዘይደሊ ሕብረተሰባት ኣለዉ ማለት እዩ። ከውፅኦም ዘይደሊ ማለት እዩ። ኣብዚ ዓዲ ኣለዉ ምስኦም ይሰርሕ ግን እቲ ናቶም ዘለዎም ሕብረተሰብ ወይ ከዓ እቲ ናቶም ዘለዎም ተፈጥራዊ ሃፍቲ ፀጋ ገለ ብዛ ዓዲ ከምዚ ሓቢሮም ናይ ምስራሕ ወይ ከዓ ኣብ ሓንቲ ቦታ ኮይኖም ናይ ክሰርሑ ዘለዎም ድሌት ብጣዕሚ እዩ ዘቕንኣካ ማለት እዩ። ብናትና ግን ክትመፅእ ከለካ ሓበሻ ትብል ቃል ኣብ ብዙሕ ሰባት እየ ዝሰምዓ ማለት እዩ። ኣብ ትግርኛ ማለት እዩ ሓበሻ ካልእ እንታይ ከተውፅሉ ነገር የብልካ ማለት እዩ። ግን ሓበሻ ደኣ ከምዚ እንዲ ሓበሻ ብፍላይ ኣብ ሶሻል ሚድያ እንተኸፊትካዮ እኮ ብትፀመም ገለ ኢኻ ማለት እዩ። ሶ ንግደፎ እሱ እቶም መፃኢ ዘለና ወይ ከዓ መፃኢና ክፅብቕ ንደሊ ሰብ እየ ዝዛረብ ዘለኹ ማለት እዩ። ብዛዕባ ሓበሻ ድብል ሕብረተሰብ ገዲፍኩም ሓበሻ እቲ ዝኸበረ ምዃኑ ምስ ፈለጥኩሞ ፅቡቅ ጌርኩም ማለት እዩ። ትፈልጡ ኣለኹም እቶም ዘይትፈልጥዎ ሰባት ግን ሓበሻ እንታይ ምዃኑ ፅቡቅ ጌርኩም ምስ ፈለጥኩሞ ክትርዳእኩም እዩ ማለት እዩ። ሶ ሓበሻ ዘኹርዕ መንነት ምዃኑ ኣነ ፅቡቅ ጌረ እየ ተረዲአ ዘለኹ። ምክንያቱ እዚ ምስ ብዙሓት ሕብረተሰብ ዝሰርሕ ኣለኹ። ነናቶም ሕማቕ ባህሪ ኣለዎም፣ ነናቶም ፅቡቅ ባህሪ ኣለዎም ማለት እዩ። ሓደ ሕብረተሰብ እንድሕር ፀዊዕካ ገለ ፅቡቅ ባህሪ ኣለዎ፣ ገለ ከዓ ሕማቕ ባህሪ ኣለዎ ማለት እዩ። ኣብ ሓበሻ እንድሕር መፂእካ ከዓ ከምኡ ማለት እዩ። ሕማቕ ባህሪ ኣለና፣ ፅቡቅ ባህሪ ኣለና ማለት እዩ። ሶ እንታይ ማለት ነናትካ ሕብረተሰብ ክሳብ ዘለካ ሓበሻ ዘኹርዕ መንነት እዩ ድብል እምነት ኣለኒ። ሓበሻ እንዳበልና ነንሓድና ጃጅ ኣይንገባበር፣ ነንሓድና ከዓ ኬር ንገባበር ማለት እዩ። ሶ እስኻ ሓበሻ ኮይንካ ሓበሻ ናትካ ተቐቢልካ ነቲ ናትካ ኣብ ከባቢኻ ዘሎ ሓበሻ ቴኬር እንድሕር ጌርካ እሱ ኣብ ከባቢኻ ዘሎ ከዓ ከምኡ ክገብር እዩ ማለት እዩ። ግን ሓደ ሰብ ሓበሻ ከምዚ እንድዩ፣ ሓበሻ ከምዚ እንድዩ እንድሕር ዝብል ሃልዩ ብዝተኻእለካ መጠን እንታይ ትገብር ንስኻ መሲልካ ንዕኡ ገዲፍካ ነቲ ኣብ ከባቢኻ ዘሎ ንእሽተይ ወለዶ ድዩ ገለ ሓበሻ ዘኹርዕ መንነት ምዃኑ ምርኣይ ወይ ከዓ ምግላፅ ማለት እዩ። ምክንያቱ ዘዕበየና ፀጋ ኣብዚ ዓዲ ኣብዚ ቀዳማይ ዓለም መፂኻ ክትሪኦ ከለካ ብዙሕ ኢኻ በቃ ከምዚ ደፅልኣካ ዘሎ ማለት እዩ። ሶ ዘዕበየና ሕብረተሰብ ዘዕበየና ፀጋ ወይ ከዓ እቲ ባህሪ ከማና የለን ድብል እምነት ኣለኒ ስጋብ ኣብዛ ሰዓት እዚኣ ዘለኹዋ ማለት እዩ። ሶ እዛ ሓምሸይቲ ከም ዝድበልኩም ሓበሻ እንዳበልና ኣይንነቓቐፍ። ኣብ ሓደ ካምባ እንዳራልና ነንሕድና ንፈቓቐር፣ ነንሕድና ንተሓላለ ማለት እዩ። ነንሕድና ተተሓላሊና ኢና ከዓ ነቲ ካልእ ሕብረተሰብ ከዓ ነኽብር፣ ከምኡ ከዓ ምስኡ ኮይና ክንሰርሕ ንኽእል ማለት እዩ። እንተዘይኮይኑ ግን ሓበሻ ከምዚ ኢልካ እንድሕር ትነዓቕ ኮንካ ኢልካ ኢልካ ከማን ምስቲ ካልእ ሕብረተሰብ ምባኣስካ ወይ ከዓ ምፅላእካ ስለ ዘይተርፍ ናትካ መንነት ኣኽቢርካ ኢኻ ናይ ካልእ ሰብ ከተኽብር ትኽእል እምበር ናትካ ከየኽበርካ ካልእ ሕብረተሰብ ከተኽብር ኣይትኽእልን ኢኻ። ሶ እዛ ሓምሸይቲ እንታይ ኢልና ኣለና? ናትና ሕብረተሰብ፣ ናትና ሓበሻ ንብሎ ዘለና ጃጅ ኣይንግበሮ። ኣብ ሓደ እንድሕር ኢልና ንከባበር፣ ኢሂን ምሂን ንበሃል፣ ንዘራረብ ማለት እዩ። ብሓሳብ ዘይክንረዳዳእ ንኽእል ኢና። ሶ እታ ሓበሻ ትብል ግን ነጥፍኣያ ማለት እዩ። መለለይና ከምኡ ከዓ ክብረትና ስለ ዝኾነት ማለት እዩ። ሶ እዛ ሓምሸይቲ እዚኣ ትመስል ናይ ሎማዓንቲ ቪድዮ እዚአን ይመስላ። እዘን ሓሙሽተ ጠቒመናኹም ድብል እምነት ኣለኒ ማለት እዩ። ገለ እንተዘይጠቒመናኹም ገለ ከዓ ኣብ ኮመንት መፂኹም እዚ ትብሎ ዘለኻ ጌጋ ኢልኩም ኮመንት ፀሓፉ ማለት እዩ። እንተዘይኮይኑ ናይ ሎማዓንቲ መደበይ እዚ ይመስል ማለት እዩ። ምሳኹም ዝፀናሕኹ ናሆሚ። ፕሊስ ናብዛ ቻናል እዚኣ ትመፁ ከዓ ከም ዝብለኩም መሃሪ ጠቓሚ ቪድዮ ስለ ዝኾነ ፕሊስ ሳብስክራይብ ግበሩ። እቶም ሳብስክራይብ ዝገበርኩም ከዓ ላይክ ግበሩ። ከምኡ ከዓ ኩሉ ግዜ ኣብ ቪድዮ ዝዘርጋሕኩሉ ከዓ ኖቲፊኬሽን ዩቱብ ክልእኸልኩም ምእንታን እታ ናይ ደወል ምልክታ ጠውቕዎ ማለት እዩ። ናይ ሎማዓንቲ መደበይ እዚ ይመስል ነይሩ። ቴንክ ዩ ሶ ማች። የቐኒለይ ማለት እዩ።